سلام لبي عب مأخل هوكت عب مأخل عو سلام لبي إياه ناين مركب معبل انت العلا نفاس انت نفسه بوشتي رقيقو لبي فساسا كم زحل ماي كابهو حز فلفل سلام لبي إيو نخلو تعلل زينا وصمني عب مأخل بحري كاف أرز منجو ستوتا فتاري يعنتي كعصو وشتي كمرمر كابت عالم زهاوني أملاكي كيمارر ጭንቀት كرحق سكفتاك حدم سلام لبي مسرخوخو هيوتي تلملم ناي حقي سلام لبي كاب امنت كاب مسغانان كاب تنخلو كنتات بتعكس مقباليو مزق سلام نساقي تاواغني تيوب تخاتت بيتسوي همين يخملي بيتسوي قادحنا مزاهم بيتسوي لخانخم لايك سابسكرايب مقوار بيتسوي خانو تون ريتو خانة استيعاد كالب تعميلة مسكن باركس لما عنتم بحاجة فيديو هيزا الخمسيني خو الصدم مرستو سلام لبي أوشتي جنقتن أقرقرن عالم خمي غيرنا سلام ركب هيزا الخمسين سلام لبي أوشتي جنقتن أقرقرن عالم خمي غيرنا سلام نركب لسنة صحبة الخمسيني خو شامج أرشاريخم رأيتو خمونا استيعادهم كتاف اللي بخوري عدم لا أقبلكم እዚ ዛዕባ እዚ ንኹሉ ሰብ ወይ ኣብ ስደት ዘሎ ይኹን ኣብ ዓዲ ኣዝዩ ኣገዳሲ እዩ። ብዙሕ ሰብ ብስንኪ ስራሕን ናብራን ዝተፈላለዩ ፀገማትን ሰላም ይቢስ ኣብዚ ብፈተናን ጭንቀትን ዝመልአት ዓለም ናይ ሓቂ ሰላም ክንረክብ ንኽእል ዶ? ናይ ሓቂ ሰላም ማለት ፀገም ዘይምህላው ማለት ዘይኮነስ ኣብ ማእኸል ፀገም ኮንካ ምስ ኣምላኽ መረጋጋእ ማለት እዩ። ንሰላም ልቢ ዝዘርጉ ነገራት ቀዳማይ በዝሒ ሓሳብ ብዛዕባ ጽባሕን ካብ መጠን ንላዕሊ ምጭናቕ ካልኣይ ምውድዳር ርእስኻ ምስ ካልኦት ሰባት እናወዳደርኻ ምጭናቕ ዝፈጥሮ ፀገም ሳልሳይ ሕሉፍ ጌጋታት ነቲ ዝሓለፈ ጌጋ እናሓሰብኻ ርእስኻ ምውቃስ ሰላም ልቢ ንምርካብ ሰለስተ ኣገደስቲ ነገራት ኣምላኽ ምእማን ከምቲ ጎይታና ኣብ ጀልባ ኮይኑ ማዕበል ዝህድኦ ንህይወትና እውን ንሱ ክትመርሕዋ ማዕበል ናይ ህድኣት ይቕየር ምስጋና ብዛዕባ ዘይብልና እንሓስብና ኣብ ክንዲ ንጉሂ ብዛዕባ እቲ ኣምላኽ ዝሃበና ንእሽተይ ነገር እውን እንተኾነ ነመስግን ምስጋና ንልቢ ሰላም ይህባ ትዕግስቲ ኩሉ ነገር ብግዚኡን ጽቡቕ ኮይኑ ክመጽእ ምጽባይ መልእኽቲ ሰላም ልቢ ካብ ወጻኢ ካብ ገንዘብ ወይ ዘና ዘይኾነስ ኣብ ውሽጢ ምስ ኣምላኽ ካብ ዘሎ ርክብ እዩ ዝመጽእ። ንስኻትኩም ኸ ምስ ተጨነቕኹም ሰላም ንምርካብ እንታይ ትገብሩ? ጸሎት ዶ? መዝሙር ዶ? ምስማዕ ወይስ ምስ ትፈትውዎ ሰብ ዕላል? ኣብ ኮሜንት ኣካፍሉኒ። ሰላም ልቢ ካብ ኩሉ ይበልጽ። ኣብዚ ናይ ሎሚ ቪድዮን ወጥርን ስራሕን ዝመልኦ ዘመን ከመይ ጌርና ናይ ውሽጢ ሰላምና ንሕሉ ክንርኢ ኢና። ሰላም ማለት ፀገም ዘይምህላው ዘይኮነስ ኣብ ማእኸል ፀገም ኮይንካ ምስ ኣምላኽ ምርግጋእ እዩ። ሰላምና ዝዘርጉ ነገራት ከመይ ገይሮም ጭንቀት ምስ ካልኦት ርእስኻ ምውድዳር ሰላምና ይሰርቁ። ምስጋና እቲ ናይ ሰላም መፍትሕ ትዕግስቲ ነገራት ብግዚኦምን ክኾኑ ምጽባይ ዘለዎም ረብሓ መንፈሳዊ ህድኣት ምስ ኣምላኽ ዘለና ርክብ ንሰላም ልቢ ዘለዎ ተራ እቲ ፀገም ብዙሕ ግዜ ሰላም እንስእን ሰባት ይቅር ክንብል ስለ ዘይከኣለና እዩ። ቂምታ ሒዝካ ምኻድ ንኻልኦት ሰብ መቕፃዕልካ ከም ምስታይ እዩ። እቲ መፍትሒ ሰላም ክትረክብ እንተደሊኻ ስለቲ ዝበደለካ ሰብ ዘይኾነስ ስለገዛ ርእስኻ ሰላም ክትብል ይቅር በል። ይቅርታ ንልቢ ካብ ከቢድ ጾር ነፃ ተውፅእ። ኣብቲ ዲጂታል ጨውጫውታን ዕረፍቲ ምውሳድ ኢድሆ ኣብዚ እዋን እዚ ሰላም ዝኸልእ ዘሎ ሓደ ነገር ሶሻል ሚድያ እዩ። ኩሉ ግዜ ዜና ሓዘን ኩናት ወይ ድማ ዕግርግር ክንሰማዕ ከለና ልብና ይርበሽ። ግብራዊ ምኽሪ ኣብ መዓልቲ ቢያንስ 30 ደቂቕ ሞባይልካ ኣጥፊእኻ
ምስ ነፍስኻን ምስ ኣምላኽኻን ጥራሕ ኩን። ልቢ ሰላም ይዘርአላ። ንሎሚ ጥራሕ ሕሰብ እቲ ስነ ልቦናዊ ሓቂ ጭንቀት ማለት ብዛዕባ ጽባሕ ዘይተፈለጠ ነገር ምፍራሕ እዩ። ሕዝን ድማ ብዛዕባ እቲ ዝሓለፈ እንደይምለስን ነገር ምቕዛም እዩ። እቲ ትምህርቲ ጎይታና ንጽባሕ ኣይትጨነቑ ዝበለሉ ምኽንያት ሰላም ክንረክብ እንተደሊና ኣብዛ ሒዝናያ ዘለና ሎሚ ጥራሕ ኩነተኩር ስለ ዘለና እዩ። ናይ ሎሚ ሰላምካ ብናይ ጽባሕ ስግኣት ኣይተጥፍእዮ። ሎሚ ቪድዮ ብዛዕባ ብዙሕ እገርግርን ወጥርን ስራሕን ዝመልኦ ዘመን ከመይ ጌርና ናብ ውሽጢ ሰላምና ንሕሉ ክንርኢ ኢና። ሰላም ማለት ፀገም ዘይምህላው ዘይኮነስ ኣብ ማእኸል ፀገም ኮይንካ ምስ ኣምላኽ መረጋጋእ እዩ። ኣብዚ ቪድዮ ዝተዳሰሱ ነጥብታት ሰላምና ዝዘርግሑ ነገራት ከመይ ገይሮም ጭንቀትን ምስ ካልኦት ርእስኻ ምውድዳርን ሰላምና ይሰርቁ። ምስጋና እቲ ናይ ሰላም መፍትሕ፣ ትዕግስቲ ነገራት ንግዚኦም ንክኾኑ ምጽባይ ዘለዎ ረብሓ፣ መንፈሳዊ ህድኣት ምስ ኣምላኽ ዘለና ረክብ ንሰላም ልቢ ዘለዎ ተራ። እዚ ቪድዮ እዚ ንልብኹም ተስፋን ህድኣትን ክትህብ ተስፋ ይገብር። መልእኽቲ ሰላም ልቢ ኣብ ማእኸል ህውከት ኣብ ማእኸል ዓውዓው ሰላም ልቢ እያ ናይ መርከብ። ማዕበል እንተለዓለ ነፋስ እንተነፈሰ ብውሽጠይ ረጊኡ ልበይ የፈሰሰ። ከም ዝሑል ማይ ካብ ከውሒ ዝፍልፍል ሰላም ልቢ እዩ ንኹሉ ትዕልል። ዘይናወፅ እምኒ ኣብ ማእኸል ባሕሪ ካብ ፍቕሪ ዝምንጨው ስጦታ ፈጣሪ። ይዕንተይ ክዓፁ ውሽጠይ ክምርምር ካብቲ ዓለም ዝሃቦ ሰላምኻ ይበልፅ። ይዕንተይ ክዓፁ ውሽጠይ ክምርምር ካብቲ ዓለም ዝሃበኒ ኣምላከይ ከየማርር። ጭንቀት ክርሕቕ ስክፍታ ክሃድም ሰላም ልቢ ምስ ረኸብኩ ህይወተይ ትልምልም። ናይ ሓቂ ሰላም ልቢ ካብ እምነት ካብ ምስጋናን ካብቲ ንኹሉ ኩነታት ብትዕግስቲ ምቕባል እዩ ዝመጽእ። ፈቲኹሞ ላይክ ጎሩ። ንዝያዳ ትምህርቲ ደሞ ሳብስክራይብ ጎሩ። ርእይትኹም ኣብ ኮሜንት ኣካፍሉኒ። ሰላም ልቢ ጭንቀት ከመይ ጌርና ሰላም ንረክብ? መንፈሳዊ ትምህርቲ ተዋህዶ ሰላም ካሊእ ቪድዮ ክሻው ልመጽእ። ሰላምን ጥዕናን ፍቕርን ንኹሉ ዓለም